ተቖርጥም መግቢ ክሰርሕ ተዳልየ እየ ዘለኹ። እዋይ ፈኻራ። እወ፣ ኣጆኹም ንቐደም። ብኣኹም ገይረ፣ ብደያኑ ገይረ ናባኹም ከብፅሓ እየ። ኣጆኹም፣ ኣብሽሩ። ዋላ እቲ ሃፋ፣ እቲ ጨና እንድሕር ኣባኹም በፂሑ፣ እኹል እዩ ከም ዝበላዕኹም ለይክሓሰ። ምኽንያቱ ካብዞም ክልተ ደያኑ ኣይትሓልፍን እያ፣ ካብ ጣዕማ ዝተላዕለ ከይተጀሃርና ማለት እዩ። ሰኑ መጀመርታ ክኣቱ ከለኹ እንታይ ኢላትኒ? ናትካ መግቢ እየ ክበልዕ ኢላትኒ። ሕጂ እንታይ ገይረ እየ ክብላዓስ መራ ሓስብ ኣለኹ። ተጨኒካ። ተጨኒካ። ኩሉ ተዳልዩ ዘሎ፣ መን እንታይ ይጥቀም፣ ብኸመይ ኣገባብ ይጥቀም ድማ ልክዕ ምስ ደያኑ ንስኹም እንዳተዓዘብኩም ፍርድኹም ክትህቡ ክንጽበየኩም ኢና። ኣብ ታሕቲ ኣብ ኮመንት ሴክሽን ክትጽሕፉልና እውን ክንጽበየኩም ኢና። ኣቢሉ ከይዱ ገዝኡ ከዓኒ ጠባቢሑ ገለ ብታ ገይሩ ንሰበይቱ ሳርፕራይዝ ገብራ ባዕሉ ጣዕጣዕጣዕጣዕጣዕጣዕ ስካፔቶ ጻዕዳ ጥብሲ ገለ ዝልዝል ከይኸኒ ገለ ዓይነት መቕረታ ኣሎ እዚ። ብጥሪ ዶ ብላዕ ኾ? ዋ። ክልተ፣ ሰለስተ ጀምር። ጽቡቕ ምጅማር ግበር። ዝኸበርኩም ተኸታተልትና፣ ከምዚ ትዕዘብዎም ዘለኹም ኣብ ምጅምማሮም እዮም ዘለዉ። ገሊኦም ኮኮድ ነበሩ ኮይኑ እዩ ዝስማዓካ። ጋዝ ጥንቅቕ እናበልኩም። ዋው፣ ዋው፣ ዋው። ንቕጫ መትሓዚ ምእንቲ። ካብ ኮለስትሮል ነፃ ዝኾነ መግቢ ኢና ንሰርሕ ዘለና። ዘይቲ እንዳተወስካ ኮለስትሮል። ትቕርዓወይ፣ ኣይትዛረብ። ኣትወጥ፣ ኣያ ቅጫ፣ ኣያ ቅጫ፣ ዘበቕሪ ቅጫ። ኣያ ቅጫ። ኢታ በቆቅን ቅጫ። ዋይ። ዋይ ቪዥን። ብዕቕሲ ሓዲረ። ይፈላለ ቅጫ ናይ ዓድን ቅጫ ናይ ከተማን ሲልኩም ክስታይ። ቀዳማይ፣ ክስታይ ግበራ። ከመይ ጌርካ ጣዕሚ ክስታይ ግበራ፣ ተፅዕኖ? ክስታይ ግበራ። ተምሲልካ ንዕንኩሮ ትኹነልካ ውኸላ። እወይ፣ ይኾነልካ እዚኣ ሰሪሐ ንበዓልቲ ቤተይ ኣሕጉስ ከብላ ኣለኒ ትብላ ምግቢ። ላዛኛ ሓስብ ግን ኣበይ? ኣበይ? እዚኣ እኳ። ክበልዖ ይኽእል እየ ማለት፣ ኣነ ዝሰርሖስ ኩሉ ጥዑም ኢለ እየ ዳኣምን። እዋ፣ ጽቡቕ። መቓቐል ማለት። እንታይ እንታይ ይበሃላ ትፈልጠን ዲኻ? ኣስራሕኒ ራይ። ኣብ ምጭናው ደኣ ከምኡ እንድዩ? ቁሩብ ንገብረሉ። እዋ። በዛዓ ካልእ እንዲ ክትሓትን ዘለኺ። ቴዲ ኣቕሪብዋ ኣሎ። ማይናስ እውን ኣቕሪብዋ ኣሎ። ኦኬ። ኑ። ንኺድ። ጨዋይ ተብዝሕ፣ ጨዋይ ተብዝሕ፣ ግደፍ። ሓንቲ ተሪፋ። 30 ካልኢት ተሪፋ ኣላ። እስከ እዚኣ ደሓን ትመስል ይርኢ ኣለኹ። ኦኬ። ናይ ቴዲ እያ ትጠዓም። ናይ ቴዲ እያ ትጠዓም ደላ። ወላ ሓንቲ ግን፣ ጽባሕ ከመይ ጌርኩም እዮም ኣብ ሸቓ ክትኣትዉ ገሪምኒ። ናይ ተኽሊኖ በጺሕና ኣለና። ኣብ ናይ ተኽለ በጺሕና ኣለና። ተኽለ ሓወይ። ዓደስን ሽሮን ክንደይ ዓመታት ድየን ሃክቲ ተጻዊተን ኣብ ከብደይ? ኣታ ሃና ናይ በለኩም እንዲታ። ኢልና፣ ኢልና። ኣበለኩም እንዲ። ኢልና፣ ኢልና። እቲ ኩሉ ተካላ እታ ክኸውን እዩ። መሃየባ። ተቐቢልና ዘሎ። መሃየባ፣ እቲ ድምፂ ከየጥፉልና። ሃነ ምስ በለስ፣ ተኽለ ሓወይ፣ ኣፍና ሒዝና ኣስቀጥ። ሬላኻ ዝፍንጫና ከም ዝኾለታ ናብ ዝገጽ ወዲቑ። እወ። ቴንኪ ማማ ተኽለ ወይኒ። ሕጂ ሹርባ ከይትኸውን ፈሪሐ እያ ነይረ። ግን ደሓን እያ። ኣግድዐትኒ። ከም ናይ ማይናስ። ሕጂ ከቢድ እዩ። ማዕረ ክንደይ ክብደት ኣለዎ ነተን ኣዴታትና፣ ኣንስትና፣ ኣሕዋትና፣ ኩለን ደቂ ኣንስትዮ ማዕረ ክንደይ ኣብ ገዛ ከቢድ ሓላፍነት ምስዋ ቆልዓ ምዕባይ ኣሎ፣ እቲ ዝዓበየ ሓላፍነት። ሕጂ ብዘይ ቀልዓለም። ንኹለን ማለት ኩሉ ግዜ፣ ሓንቲ ጓል ኣንስተይቲ ኩሉ ነገር እያ። ኣብዛ ዓለም እታ ኣገዳሲት ዝኾነት ነገር ጓል ኣንስተይቲ እያ። Thank you ማይናሰይ ሽኮር። ናይ ኣደይ ድፈትዋን ድናፍቓ እሞ ኸዓ ቀጻሊ ዘይረኽባ፣ ቀጻሊ ዘይረኽባ ዝነበርኩ እዚኣ ክረምቲ ክረምቲ ትበቁል ሓምሊ በረኻ ቅጫ ውዕይቲ ፈትፊታ ክተብልዓኒ ከላ ኣደይ እዚኣ ብዘይ ቀልዓለም ምሻሎ ዋላ ንዓይ ህይወት ናይ ገዛና። እዚ፣ ናይ ኣደይ ዋላ እታ ቆልያ ጥዕምቲ። ዋላ እታ ቆሎ ጌርና ከምዚኣ ንበልዓ ነበርና፣ ጥዕምቲ ሕጂ። ኣነ ማርቂ ብርሃን ናይ ገዛና መኹሪዒተይ ኣደያ፣ ኣደይ መኹሪዒተይ፣ ብርሃን ናይ ገዛና ምቕሪ ስኢነሉ ግን ኣደይ ብድሕሬኺ ናብራና። ብእንዳቦ እንዳደን ኢና ኣሕዋት ማለት እዩ። ብሙዚቃን ብድራማ ብድራማን። ስለ ዝኾነ ብግዜ 15 ኣምጺኡ፣ ብጽፈት ካብ ሸውዓተ ሸውዓተ ኣምጺኡ፣ ኣብ መቐረት ካብ ሸሞንተ ሸውዓተ እውን እያ። እታ ምኽንያቱ ገለ እታ ናይ በርበረ ገዲፍካ። ደያኑ ባዕሎም ሒዞሞ ኣለዉ እቲ ነጥቢ። ንስኻትኩም ድማ ርኢኹም ናትኩም ፍርዲ ኣብ ታሕቲ ክትቡና፣ ከምቲ ኣቐድም ኣቢልና ዝገለጽናዮ ክንጽበ ኢና። ኩሉ ርእይቶኹም ንዓና ሃናጺ፣ ኣበራታዒ፣ ንስራሕና እውን ኣዝዩ ሓጋዚ ስለ ዝኾነ ርእይቶኹም ክንጽበ ኢና።